መዝሙር ዳዊት ምዕራፍ 51። ኦ ኣምላኽ፣ ከም ሳህልኻ መሓረኒ፣ ከምቲ ዓብዪ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮይንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተ ዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካበብያታት የሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። መዝሙር ዳዊት ምዕራፍ 52። ኣታ ሓያል፣ ስለምንታይ ብእከይ እትምክሓሉ? ጸጋ ኣምላኽ ንሓዋሩ ይነብር። ኣታ መታለሊ፣ መልሓስካ ከም በሊሕ መላጸ ጥፍኣት ትምህዘላ ኣላ። ካብ ሰናይሲ እከይ፣ ካብ ዘረባ ጽድቂ እውን ሓሶት ትፈቱ ኣሎኻ። እቲ ሓሳዊ መልሓስ ቃላት ጥፍኣት ዘበለ ትፈትዊ ኣለኺ። ስለዚ ኣምላኽ ንሓዋሩ ከጥፍኣኪ እዩ። ክሕዘኪ፣ ካብ ድንኳንኪ እውን ክምንጥለኪ፣ ካብ ምድሪ ህያዋን ክምሕወኪ እዩ። ጻድቃን ከኣ ነዚ ሪኦም ይፈርሁ እሞ፣ እንሆ፣ እቲ ብብዝሒ ሃብቱ ተወኪሉስ ብኽፋቱ ዝበርትዐ እምበር፣ ንኣምላኽሲ ሓይሉ ዘይገበሮ ሰብኣይ እዚ እዩ እናበሉ ክስሕቅዎ እዮም። ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ እየ፣ ኣብ ጸጋ ኣምላኽ እውን ንዘለኣለም ኣለም እውከል። እዚ ስለ ዝገበርካ ንሓዋሩ ከመስግነካ፣ ስምካ ሰናይ እዩ እሞ ኣብ ቅድሚ ቅዱሳንካ ክጽበዮ እየ። መዝሙር ዳዊት ምዕራፍ 53። ዓሻ ብልቡ ኣምላኽ የልቦን ይብል። ተባላሸው ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የልቦን። ኣምላኽሲ ሓደ ለባም ንኣምላኽ ዝደልዮ እንተሎ ክርኢ፣ ካብ ሰማያት ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም ብዘለዉ ተባላሽዮም፣ ሰናይ ዝገብር የልቦን፣ ሓደ እኳ የልቦን። እቶም ንህዝበይ ከም እንጌራ ዝበልዕዎ፣ ናብ ኣምላኽ ድማ ዘይምህለሉ ገበርቲ እከይሲ፣ ከቶ ዶ ምስትውዓል የብሎምን እዮም? ኣምላኽ ንዕጽምቲ እቶም ዝኸበቡኻ ፋሕ ኣቢልዎ እዩ እሞ፣ ኣብታ መሰንበዲ ዘይነበራ ኣዝዮም ሰንበዱ። ኣምላኽ ደርቢዎም እዩ እሞ፣ ንስኻ ኣሕፈርካዮም። ኣየ ምድሓን እስራኤልሲ ካብ ጽዮን እያ እንተ ዝመጽእ፣ ኣምላኽ ነቶም ምሩኻት ህዝቡ ምስ ዘምልሶም፣ ያዕቆብ ክሕጎስ፣ እስራኤል ከኣ ባህ ክብሎ እዩ። መዝሙር ዳዊት ምዕራፍ 54። ኦ ኣምላኽ፣ ብስምካ ኣድሕነኒ፣ ብስልጣንካ እውን በይነለይ። ኦ ኣምላኽ፣ ጸሎተይ ስማዕ፣ ንቓላት ኣፈይ ጽን በሎ። ከመይሲ ጓኖት ተንሲኦምኒ፣ ዓመጽቲ እውን ንነፍሰይ ይደልይዋ ኣለዉ። ንኣምላኽ ካብ ቅድሚ ገጾም ኣይገብርዎን። እንሆ፣ ኣምላኽ ረዳእየይ እዩ፣ ጐይታይሲ ኣብ ማእከል እቶም ንነፍሰይ ዝድግፍዋ እዩ። ንእከይ ናብ ጸላእተይ ክመልሶ እዩ፣ ብሓቂ ኸኣ ኣጥፍኣዮም። ፈትየ መስዋእቲ ከቕርበልካ ጐይታየ፣ ስምካ ሰናይ እዩ እሞ ከመስግኖ እየ። ንሱ ካብ ኩሉ ጸበባ ኣውጺኡኒ እሞ፣ ዓይነይ ንጸላእተይ ባህ ኢልዋ ረኣየቶም። መዝሙር ዳዊት ምዕራፍ 55። ኦ ኣምላኽ፣ ንጸሎተይ ጽን በል፣ ካብ ምህለላይ እውን ኣይትተሓባእ። ኣድህበለይን ምለሰለይን። ገፋዒ የውርዱለይ፣ ብኹራ የባርሩኒ ኣለዉ እሞ፣ ብሰሪ ምጥቃዕ እቲ ረሲእ፣ ብሰሪ ድምጺ እቲ ጸላኢ፣ ብቑዝማይ ህድኣት ስኢነ እህህ እብል ኣለኹ። ልበይ ኣብ ውሽጢ ተጨነቐት፣ ስምባድ ሞት እውን ወደቐኒ። ፍርሃት ምንቅጥቃጥን መጸኒ፣ ረዓድ እውን ኣጎልበበኒ። ኣየ፣ ከም ርግቢ ኣኽናፍ እንተ ዝህልወንስ፣ ነፊረ ምዓረፍኩ ነይረ በልኩ። እንሆ፣ ኣርሒቐ ምሃደምኩ፣ ኣብ በረኻ እውን ምሓደርኩ። ካብ ህቦብላን ሽቦባን ክሃድም ኣብ መዕቆቢ ምቐልጠፍኩ። ዓመጻን ባእስን ኣብታ ከተማ እርኢ ኣለኹ እሞ፣ ጐይታየ፣ ኣጥፍኣዮም፣ መላሕሶም ፈላሊ። ለይትን መዓልትን ኣብ መካበብያታት ይዞሩ፣ በደልን ክፍኣትን ኣብ ውሽጣ ኣሎ። ሕሰም ኣብ ውሽጣ ኣሎ፣ ጥቕዓትን ጥልመትን ካብ ኣደባባያት ኣይርሕቕን። ዝጸርፈኒ ጸላእየይ ኣይኮነን፣ እንተ ዝኸውንሲ ምተዓገስኩ። ዝዕበየለይ እቲ ዝጸልኣኒ ኣይኮነን፣ እንተ ዝኸውንሲ ምተሓባእኩ። ግናኸ ማዕረይ መሓዛይ ፈታውየይን ዝነበርካ ሰብኣይ ንስኻ ኢኻ ዝገበርካዮ። ንሕና ብጥዑም ምኽሪ ሓቢርና ወዓልና፣ ኣብ ቤት ኣምላኽ እውን ምስ ኣኼባ ንመላለስ ነበርና። እከይ ኣብ ማሕደሮም ኣብ ውሽጦምን ኣሎ እሞ፣ ሞት ብድንገት ይምጽኣዮም። ብህይወቶም ከለዉ ናብ ሲኦል ይውረዱ። ኣነ ግና ናብ ኣምላኽ እምህለል ኣለኹ፣ ጐይታ እውን የድሕነኒ እዩ። ምሸትን ብጊሓትን ቀትርን እቑዝም እብል ኣለኹ፣ ንሱ ኸም ድምጸይ ይሰምዕ እዩ። ዝቃወሙኒ ብዙሓት እዮም እሞ፣ ካብ ውግእ ንነፍሰይ ብሰላም ኣናግፋ። ኣይልውጡን፣ ንኣምላኽ ኣይፈርህዎን እዮም እሞ፣ ካብ ጥንቲ ዝነብር ዘሎ ኣምላኽ ሰሚዑ ክምልሰሎም እዩ። ንሱ ኸም ምስሉ ብሰላም ዘለዉ ኢዱ ዘርጊሑ ክዳኑ ኣፍረሰ። ኣፉ ከም ጠስሚ ልዙብ እዩ፣ ልቡ ግና ውግእ እዩ። ቃላቱ ካብ ዘይቲ ይልእም፣ ግናኸ እተመሰተ ኣስያፍ እዩ። ጾርካ ናብ እግዚኣብሄር ደርብዮ፣ ንሱ ክድግፈካ እዩ። ንጻድቕ ሰንከልከል ክብል ከቶ ኣይሓድጎን። ኦ ኣምላኽ፣ ንስኻ ናብ ዓሚቝ ጉድጓድ ተጽድፎም፣ ደመኛታትን ጠበርትን ኣብ ፈረቓ ዕድሚኦም ኣይበጽሑን እዮም። ኣነ ግና ኣባኻ እውከል ኣለኹ። መዝሙር ዳዊት ምዕራፍ 56። ኩሉ መዓልቲ ሰልፈኛታት የጨንቑኒ፣ ክውሕጡኒ ይደልዩ ኣለዉ እሞ፣ ዎ ኣምላኽ መሓረኒ። ብትዕቢት ዝዋግኡኒ ብዙሓት እዮም እሞ፣ ኩሉ መዓልቲ ተጸናተውተይ ክውሕጡኒ ይደልዩ። በቲ ዝፈርሃሉ ግዜ ኣባኻ እውከል፣ ብኣምላኽ ንቓሉ ኣመስግኖ፣ ኣብ ኣምላኽ ተወኪለ ኣይፈርህን። ስጋኻ እንታይ ከይገብረኒ? ኩሉ መዓልቲ ንቓላተይ ይከራኸርዎ፣ ብዘሎ ሓሳባቶም ንጉድኣተይ እዩ። ተኣኪቦም የድብዩለይ፣ ነፍሰይ ይደልዩ እዮም እሞ፣ ስጉምተይ ይስልዮ ኣለዉ። ብበደሎም ዶ ክድሕኑ እዮም? ኦ ኣምላኽ፣ ብኹራኻ ነህዛብ ኣውድቆም። ንስኻ ንምኹብላለይ ቆጸርካ፣ ንንብዓተይ ኣብ ጭልፎኻ ኣከብካዮ። ኣብ መጽሓፍካ ዶ ኣይተጻሕፈን? በታ ዘእውየላ መዓልቲ ጸላእተይ ንድሕሪት ክምለሱ እዮም። ኣምላኽ ምሳይ ከም ዘሎ እዚ እፈልጥ ኣለኹ። ብኣምላኽ ንቓሉ ኣመስግኖ፣ ብእግዚኣብሄር ንቓሉ ኣመስግኖ ኣለኹ። ኣብ ኣምላኽ ተወኪለ ኣይፈርህን፣ ሰባትከ እንታይ ከይገብሩኒ? ኦ ኣምላኽ፣ መብጽዓኻ ኣብ ልዕለይ ኣሎ። ኣብ ብርሃን ህያዋን ኣብ ቅድሚ ኣምላኽ ክመላለስሲ፣ ንነፍሰይ ካብ ሞት፣ ነእጋረይ እውን ካብ ውድቀት ኣድሒንካየን ኢኻ እሞ፣ መስዋእቲ ምስጋና ከቕርበልካ እየ። መዝሙር ዳዊት ምዕራፍ 57። ኦ ኣምላኽ መሓረኒ፣ ነፍሰይ ኣባኻ ትዕቁብ ኣላ እሞ መሓረኒ። እቲ መዓት ክሳብ ዝሓልፍ ኣብ ጽላል ኣኽናፍካ ተጸጊዐ እኔኹ። ናብ ልዑል ኣምላኽ ናብቲ ዝፍጽመለይ ኣምላኽ ኣእዊ ኣለኹ። ንሱ እቲ ወሓጢየይ ክጸርፈኒ ከሎ ካብ ሰማይ ልኢኹ ከድሕነኒ እዩ። ጸጋኡ ሓቁን ክልእኽ እዩ። ነፍሰይ ኣብ ማእከል ኣናብስ እያ፣ ኣብ ማእከል እቶም ሓዊ ዝተፍኡ፣ ኣብ ማእከል እቶም ኣስናኖም ኲናትን ፍላጻን መልሓሶም ከኣ ስሉሕ ሰይፊ ዝኾነ ሰባት እድቅስ ኣለኹ። ኦ ኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩሉ ምድሪ ይኹን። ንስጉምተይ መጻወድያ ኣጻወደለይ፣ ነፍሰይ ጎበጠት ኣብ ቅድሚ ጉድጓድ ኳዓቱ ኣብኡ እውን ወደቑ። ልበይ ኣንቂዱ፣ ኦ ኣምላኽ ልበይ ኣንቂዱ፣ ክዝምርን ከመስግንን እየ። ክብረየ ንቕሒ፣ በገና መሰንቆን ንቕሑ፣ ንወጋሕታ ኸንቅሓ እየ። ጎይታየ ኣብ ማእከል ኣህዛብ ከመስግነካ፣ ኣብ ማእከል ህዝብታት ክዝምረልካ እየ። ሳህልኻ ኸሳዕ ማያት ዓብዪ፣ ሓቅኻ እውን ክሳብ ደበናታት እዩ እሞ፣ ዎ ኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩሉ ምድሪ ይኹን። መዝሙር ዳዊት ምዕራፍ 58። ኣቱም ደቂ ሰብ ስቕ ብምባልኩም ጽድቂ ትዛረቡ፣ ሓቂ ዶኸ ትፈርዱ ኢኹም? ኣብ ልብኹምሲ እባ በደል ደኣ ትብድሉ፣ ግፍዒ ኣእዳውኩም ኣብ ሃገር ትመዝኑ። ረሲኣን ካብ ከርሲ ወላዲቶም ጀሚሮም ኣግለሱ፣ ሓሰውቲ ካብ ማሕፀን ወላዲቶም ጀሚሮም ተጋገዩ። ሕንዚ ተመን ዝመስል ሕንዚ ኣለዎም፣ ከምቲ ድምፂ ኣስመኛታት ናይቲ ፈላጥ ጠንቋሊ እኳ ኸይሰምዕ ኢሉ ኣእዛኑ ዝዓብስ ጸማም ተመን እዮም። ዎ ኣምላኽ ኣስናኖም ኣብ ኣፎም ሰባብሮ። ጎይታየ ኮራርምቲ ሽደናት ኣናብስ መዝሕቕ። ከም ዝኩዖ ማይ ይከዓው፣ ፍላጻታቱ እንተ ገተረን ይጉደማ። ከምቲ ዝኸይድ ዘሎ ክመክኽ ኣረነ፣ ከምቲ ጸሓይ ዘይረኣየ ቆልዓ ሰበይቲ ይኹን። ቆራርዕኹም ሓዊ ቀሸም ከይቀረቦ፣ ህቦብላ ንጥሉልን ንንዱድን ይመንጥሎ። ጻድቕ ንምፍዳይ ሕነ ርእይ ክሕጎስ፣ ኣእጋሩ ብደም ረሲእ ክሕጸብ እዩ። ሰባት ከኣ ብሓቂ ንጻድቕሲ ፍረ ኣለዎ፣ ብሓቂ ኣብ ምድሪ ዝፈርድ ኣምላኽ ኣሎ ክብሉ እዮም። መዝሙር ዳዊት ምዕራፍ 59። ኣምላኸይ ካብ ጸላእተይ ኣናግፈኒ፣ ካብቶም ዝትንስኡኒ ኣብ እምባ ኣቑመኒ። ካብ ገበርቲ እከይ ኣናግፈኒ፣ ካብ ደመኛታት ኣድሕነኒ። ኣነ እውን ነፍሰይ ይጸናትዋ ኣለዉ እሞ፣ ጎይታየ ብኣበሳይ ሓጢኣተይን ኣይኮኑን ሓያላት ክቃወመኒ ሓቢሮም ዘለዉ። ከይበደልኩስ ጎዮም ይዳለዉ። ክትቅበለኒ ንቓሕ እሞ ርኤ፣ ጎይታይ ኣምላኽ ሰራዊት፣ ኣምላኽ እስራኤል፣ ንቓሕ እሞ ንኹሎም ኣህዛብ መዓት ኣውርደሎም። ካብቶም ጠለምቲ ገበርቲ እከይ ሓደ እኳ ኣይትምሓር። ምሸት እናተመለሱ ከም ኣኽላባት ይነብሑ፣ ኣብ ከተማ እውን ይዞሩ። መንከ ዝሰምዕ ኣሎ እናበሉ እንሆ ኣፎም ይግንፍል። ካብ ከናፍሮም ኣስያፍ ኣሎ። ግናኸ ጎይታየ ንስኻ ክትስሕቆም፣ ንኹሎም ኣህዛብ ከተባጭዎም ኢኻ። እምባይ ኣምላኽ እዩ እሞ፣ ኣታ ሓይለይ ኣባኻ ዕቁብ እኔኹ። ኣምላኸይ ብሳህሉ ይቕበለኒ፣ ኣምላኽ ነቶም ጸላእተይ ብሓጎስ የርእየኒ። ህዝበይ ከይርስዑስ ኣይትቕተሎም። ኣታ ጎይታና ዋልታና ብሓይልኻ ኣኾብልሎም እሞ ኣውድቆም። ቃና ከናፍሮም ሓጢኣት ኣፎም እዩ። ስለቲ ዝዛረብዎ መርገምን ሓሶትን ብትዕቢቶም ይተሓንኮሉ። ብኹራኻ ኣጥፍኣዮም። ኣምላኽ ካብ ያዕቆብ ጀሚሩ ክሳዕ ወሰናት ምድሪ ገዛኢ ምዃኑ ክፈልጡስ ከም ዘይርከቡ ጌርካ ኣጥፍኣዮም። ምሸት እናተመልሱ ከም ኣኽላባት ይነብሑ፣ ኣብ ከተማ እውን ይዞሩ። መብልዕ ደልዮም ይዛውኑ፣ ከይጸገቡ ኸኣ ይሓድሩ ኣለዉ። ኣነ ግና ንሓይልኻ እዝምር፣ ንስኻ እምባ ብመዓልቲ ጸባ መዕቆቢ ኮንካ ኢኻ እሞ፣ ንሳህልኻ ኣንጊሄ እልል እብል ኣለኹ። ኣምላኽሲ እምባይ ኣምላኽ ምሕረተይ እዩ እሞ፣ ኣታ ሓይለይ፣ ንኣኻ ምስጋና እዝምር ኣለኹ። መዝሙር ዳዊት ምዕራፍ 60። ዎ ኣምላኽ፣ ደርቤኻና፣ ፋሕ ኣበልካና፣ ኮሬኻ ምለሰና። ንምድሪ ኣንቀጥቀጥካያ፣ ተርተርካያ፣ ትናወጽ ኣላ እሞ ጭደዳ ጸግን። ንህዝብኻ ጭንቀት ኣርኢኻዮ፣ ሰንከልከል ዘብል ወይኒ ኣስተኻና። ስለ ሓቂ ምእንቲ ኽለዓል፣ ነቶም ዝፈርሁኻ ሰንደቕ ዕላማ ሃብካዮም። ፈተውትኻ ምእንቲ ኽናገፉ፣ ብየማነይትኻ ኣድሕን እሞ ስምዓና። ኣምላኽ ኣብ መቕደሱ ተዛረበ፣ ኣነ ክዕወት፣ ንሴኬም ክመቕሎ፣ ንለሰ ስኮት እውን ብመስፈሪ ኽሰፍሮ እየ። ጊልያድ ናተይ እዩ፣ ምናሴ ኸኣ ናተይ እዩ። ኤፍሬም መጸግዒ ርእሰይ፣ ይሁዳ እውን ዘንጊ ግዝኣተይ እዩ። ሞኣብ ገበራ ምሕጻበይ እዩ። ኣብ ኤዶም ሳእነይ እድርቢ፣ ዎ ፍልስጥኤም እልል በልለይ። ናብታ ዕርዲ ኸተማ መን ይወስደኒ? ናብ ኤዶምሲ መን ከም ይመርሓኒ? ዎ ኣምላኽ፣ ንስኻ ዶ ኣይኮንካን ዝደርበኻና? ንስኻ፣ ዎ ኣምላኽ፣ ምስ ሰራዊትናኸ ኣይትወጽእን ዲኻ? ረድኤት ሰብ ከንቱ እዩ እሞ፣ ካብቲ ተጻራሪ ርድኣና። ብኣምላኽ ንሕይል፣ ንሱ እውን ንተጻራርትና ክረግጾም እዩ።